راديو إيرنا ኣብ ኤርትራ ምስ ስጋት ኮሮና ቫይረስ ተተሓሒዙ ዋጋታት ሃለኽቲ ነገራት ዘንሃራ ኣሳት 80 ትካላት ተቐፂዐን። ኣብ ኣፍሪቃ ብኮሮና ቫይረስ ናይ ዝተለኽፉ ብዝሒ ልዕሊ 800 በፂሑ። ለበዳ ኮሮና ቫይረስ ናብ ኩሉ ብዘስፋሕፋሓሉ ዘሎ እዋን መንግስታት ንኡስራት ቆላሕታ ክገብሩሎም ሕቡራት ሃገራት ፀዊዑ። ኣርእስታት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል። ኣብ ኤርትራ ምስ ስጋት ኮሮና ቫይረስ ተተሓሒዙ ዋጋታት መሰረታዊ ሃለኽቲ ነገራት ብዕፅፍታት ክዛይድ ምጅማሩ ምንጭታት ሬድዮ ኤረና ሓቢሮም። ከም ማእከል ሽኮር፣ ፓስታን ዘይትን ዝኣመሰለ ምግብታት ኣብ ዕዳጋታት ክሰኣል ምጅማሩ ዝሓበሩቶም ምንጭታት ህዝቢ ኣቐዲሙ ዝሸመቶ ኣእካል ንምጥሓን ሸበድበድ ክብል ይረአ ምህላው ጠቒሶም። መንግስቲ ብወገኑ ዋጋታት ሃለኽቲ ነገራት ካብቲ ዝተመደበሉ መጠን ኣኽቢሮም ዝሸጡ ይኹኑ እናሃለዎም ናብ ዕዳጋ ከይቀርብ ዝሓብኡ ነጋዶ ናይ ገንዘብ መቕፃዕትን ምስራዝ ናይ ንግዲ ፍቓድ ዋኒን ዝኣመሰለ ስጉምቲ ክወስድ ምዃኑ የጠንቅቐሎ። እቲ መንግስቲ ኣብዚ 10 መዓልታት ተራእዩ ምስ ዘሎ ሸበድበድ ዕዳጋ ተተሓሒዙ ዛጊት ካብ 70 ክሳብ 80 ዝኾና ትካላት ንግዲ ከም ዝቐፅዐ ኣገልግሎት ዜና ኤርትራ ኣብ ናይ 26 መጋቢት ዜንኡ ገሊጹ እዩ። እተን ትካላት ካብ 3 ክሳብ 25 ሽሕ ነቕፋ ካብ ናይ ገንዘብ ክሳብ ምዕሻግ ዝበፅሕ መቕፃዕቲ ከም ዝበየነለን እቲ ናይ መንግስቲ ማዕከን ዜና ነፂሩ። ኣብ ሃገራት ኣፍሪቃ ብኮሮና ቫይረስ ናይ ዝልከፉ ዘለዉ ብዙሕ ሰባት ካብ ዕለት ናብ ዕለት ይውስኽ ምህላው ውድብ ጥዕና ዓለም ኣብ ዘውፅኦ መግለፂ ፍሊጡ። ብፍላይ ኣብ ዝሓለፈ 24 ሰዓታት ኣብ 15 ሃገራት ኣፍሪቃ በቲ ሕማም ናይ ዝተለኽፉ ብዙሕ ሰባት 216 ምብፅሑ ምስ ፍሕፋሕቲ ለበዳ ይንህር ምህላው ዘመልክት ምዃኑ እቲ ውድብ ኣገንዚቡ። ክሳብ ዕለት 26 መጋቢት ዝነበረ ግዜ ኣብ ልዕሊ 39 ሃገራት ብሓፈሻ 1808 ሰባት ብኮሮና ቫይረስ ክልከፉ እንከለዉ 28 ሰባት ድማ ሞይቶም። ኣብ ኣፍሪቃ እታ ዝበዝሐ ምልክታት ለበዳ ዘመዝገበት ሃገር ደቡብ ኣፍሪቃ ኮይና ዛጊት 709 ሰባት በፂሖም ኣለዉ። በንጻሩ ዝበዝሐ ሞት ብሰንኪ ኮሮና ቫይረስ ዝተረኣየላ ሃገር ኣልጀርያ እያ። ኣብ ኣልጀርያ 17 ሰባት ክሞቱ እንከለዉ 264 ድማ በቲ ሕማም ተለኺፎም። ዝወሓደ ምልክታት ሕማም ዝተረኣየላ ሃገር ዚምባብዌ ኮይና እቲ ሕማም ካብ ዝነበሮም 2 ሰባት ሓደ ምሟቱ እታ ሃገር ኣፍሊጣ። ኣብ ቀርኒ ኣፍሪቃ ዝበዝሐ ምልክታት ሕማም ዝተረኣያ ኢትዮጵያ ኮይና ዛጊት 12 በፂሑ ይርከብ። ጅቡትን ሱዳንን እውን ምልክታት ሕማም ዘለዎም ሰባት ከም ዘመዝገባ እኳ እንተረጋገፃ ኣብዚ ናይ ውድብ ጥዕና ዓለም ፀብጻብ ኣየስፈራን። ለበዳ ኮሮና ቫይረስ ንምግታእ ምትእኽኻብ ህዝቢ ኣብ ዝውገደሉ ዘሎ እዋን መንግስታት ኣብ ትሕቲኦም ንዝርከቡ እስራት ቆላሕታ ክገብሩሎም ኮሚሽነር ሰብኣዊ መሰላት ሕቡራት ሃገራት ሚሸል ባሽለት ፀዊዓ። ንሳብ 25 መጋቢት ኣብ ዘርጋሕቶ መግለፂ ኮሮና ቫይረስ ኣብ ኣብያተ ማእሰርትን ስደተኛታት ዝተሓዝሉ መዳጎኒ ማዓስከራትን ከም ዝተረኣየ ብምዝኽኻር እሱራት ግዳያት ዝሕማም ከይኮኑ መንግስታት ልዑል ጥንቃቐ ክገብሩሎም ተላብያ። ምስ ፍሕፋሕ ዝሕማም ንምግታእ ሓያሎ ሃገራት እሱራት ብምሕረትን ብዋሕስን ክፈትሓን ከለዋ ከም ኤርትራ ዝኣመሰላ ኣብ ሃንገራትን ኮንተይነራትን ህዝቢ ብእኩብ ዝኣስራ ሃገራት ግና ዝኾነ ግብረ መልሲ ይሃባሉን። ኢትዮጵያ ኮሮና ቫይረስ ከይጥቅዑ ብምስጋእ ኣሳት 4,000 እሱራት ብምሕረት ካብ ዝፈትሓ ቀዳሞት ሃገራት ቀርኒ ኣፍሪቃ ኮይናላ። ኣብ ኣብያተ ማእሰርትን ወተሃደራዊ ተሃድሶታትን ዝርከቡ ኣሽሓት ኤርትራውያን ብሕማም ዓባይ ሰዓል፣ ዌልካም፣ ኒሞንያን ካልእን እናተሳቐዩ ግቡእ ሕክምናዊ ምርመራታት ከም ዘይግበረሎም በብእዋን እዩ ዝግለጽ። ኣብ ኤርትራ ኮሮና ቫይረስ ተረኺብዎም ተባሂሎም ብወግዒ ተገሊጾም ዘለዉ ሰባት ዛጊት ትሕቲ 10 ጥራይ እኳ እንተኾኑ እቲ ሕማም ብዘገምታ ቀስ እናበለ ዘስፋሕፍሕ ምስ ምዃኑ መንግስቲ ንምግትኡ ቅልጡፍ ስጉምታት ይወስድ ከም ዘየለ እዩ ዝውቀስ። ይኹን እምበር ድሕርቲ ብማዕርፎ ነፈርቲ ዝኣተዉ 4 ሰባት ኮሮና ቫይረስ ከም ዝተረኽቦም ምርግጋጹ እቲ መንግስቲ ካብን ናብን ኤርትራ ዝካየድ ናይ መጓዓዝያ በረራታት ካብ 26 መጋቢት ደው ከም ዘበሎ ገሊጹሎ። ኮሮና ቫይረስ ብደረጃ ዓለም ኣብ ልዕሊ ፍርቂ ሚልዮን ሰባት ክረአ እንከሎ መብዛሕትኦም ኣብ ሃገራት ኤሮጳን ኤስያን ልዕሊ 20,000 ሰባት ድማ ምስቲ ለበዳ ብዝተሓሓዝ ህይወቶም ስኢኖም። ዜና ኣብዚ ይፍጸም። ሬድዮ ኤረና ሕማም ኮሮና ቫይረስ እንታይ እዩ?
ሕማም ኮሮና ቫይረስ 2019 ማለት ኮቪድ-19 ናይ ስርዓተ ምስትንፋስ ሕማም ኮይኑ ካብ ሰብ ናብ ሰብ በቐሊሉ ክመሓላለፍ ይኽእል። ኮቪድ-19 ክመሓላለፍ ዝኽእል ቫይረስ ኣብ እንስሳታት ጥራይ ተሓፂሩ ድሕሪ ምጽናሕዩ ኣብዚ እዋን እዚ ገና መጽናዕቱ ዘይተወድአ መርመራ ናብ ሰብ ብቐሊሉ ከም ዝሰጋገር ኮይኑ ዘሎ። ኮቪድ-19 ክሕዘኒ ይኽእል ዶ? እወ ኮቪድ-19 ካብ ሰብ ናብ ሰብ በቐሊሉ እናተመሓላለፈ ዳርጋ ናብ መላእ ዓለም ተላቢዑ ኣሎ። ምስ ካልእ ሰብ ናይ ቀረባ ወይ ኣካላዊ ምትንኻፍ እንተሎ ኮቪድ-19 ከስዕብ ዝኽእል ቫይረስ ከጥቅዓና ይኽእል። ሰራሕተኛታት ጥዕና፣ ኣባላት ስድራ ቤት ወይ ካልእ ብቐረባ ምስ ካልእ ሰብ ዘተናኽፈና ስራሕ እንተልዩና በቲ ቫይረስ ክንልከፍ ዓብዪ ተኽእሎ ኣሎ። ብፍላይ ከዓ ኣብ ከባቢና ዝተለኽፈ ሰብ እንተሎ ማለት እዩ። ኮቪድ-19 ብኸመይ ዝላባዕ? እቲ ቫይረስ ካብ እንስሳታት ከም ዝተበገሰ እዩ ዘመልክት ገና ተጻፊፉ ዘይተወድአ መጽናዕቲ እቲ ሕማም። ኣብዚ እዋን ዝግና ካብ ሰብ ናብ ሰብ ብቐሊሉ ክላባዕ ክኢሉ ኣሎ። ብናይ ቀረባ ምትንኻፍ ወይ ከዓ ናይ 2 ሜትሮ ርሕቀት እንተዘይሃልዩና ካብቲ ሕሙም ክንልከፍ ንኽእል። ኮቪድ-19 ዘለዎ ሰብ ኣብ ዝስዕለሉ እዋን ምስ ዘውፅኦ ምስትንፋስ ዝነጽጎ ምራቕ ኣሎ። ቫይረስ ኮሮና ኣብቲ ዝንጸግ ምራቕ ስለ ዝጸንሕ እዩ ካብቲ ሕሙም ናይ 2 ሜትሮ ርሕቀት ክህልወና ዝድለ ዘሎ። ሕሙም ብእዳው ዝተንከፎ ዝኾነ ነገር እንተተንኪፍና እሞ በቲ ዝተንከፎ እዳውና ጌርና ኣፍንጫና፣ ኣፍና ወይ እውን ዓይንና ምስ እንትንክፍ ኮሮና ቫይረስ ክለኽፈና ይኽእል። ምልክታት ኮቪድ-19 እንታዮም? ረስኒ፣ ሰዓል፣ ሕፅረት ምስትንፋስ። እቲ ቫይረስ ዘስዕቦ ሕልኽላኻት ኣለዉ ዶ? ገለ ሕሙማት ኣብ ክልቲኡ ሰናብኦም ናይ ኒሞንያ ምልክት ይረኣዮም እዩ። ብደረቕ ሰዓል ሰናብኡ ስለ ዝቖስሉ ናይ ምስትንፋስ ሕፅረት የስዕብ እሞ ክሳብ ሞት ከብጽሕ ይኽእል። ካብ ናይ ምስትንፋስ ሕፅረት ሕማማት ነብስና ንምክልኻል ክንወስዶም ዝግባአና ስጉምታት: በቲ ሕማም ምስ ዝተለኽፉ ሰባት ቀጥታዊ ወይ ምትንኻፍ ምውጋድ፣ ኣዒንትና፣ ኣፍንጫናን ኣፍናን ብዘይተሓፅቢ እዳውና ካብ ምትንካፍ ምቁጣብ፣ ኣእዳውና ብማይን ሳምናን ብውሕዱ ን20 ሰከንድ ምሕጻብ፣ ማይን ሳምና ናብ ዘይርከበሉ እዋን ሳኒታይዘር ንጥቀም እንተኾይና ድማ ልዕሊ 60% ኣልኮል ከም ዘለዎ ምርግጋጽ። እንተ ሓሚምና ንካልእ ከይንልክም ክንገብሮ ዝግባአና ጥንቃቐ: ካብ ገዛ ዘይምውፃእ፣ ክንስዕል እንከሎና ኣፍናን ኣፍንጫናን ብሶፍት ወይ ጨርቂ ምሽፋን፣ ነቲ ዝተጠቐምናሉ ሶፍት ወይ ጨርቂ ብጥንቃቐ ምጉሓፍ፣ በእዳውና ዝሰንከፍናዮ ነገራት ኩሉ ብቐጻሊ ምጽራይ። ኮቪድ-19 ኣብ ዘለዎ ከባቢ ተጓዒዝና እንተነርና ክሳብ 2 ቅነ ዝኣክል መንቅስቓሳትና ክንቁጥብ ኣለና። ኣብ ውሽጢ እዚ 2 ቅነ እተን ቀንዲ ምልክታት እንተርኢና ማለት ረስኒ፣ ሰዓል፣ ሕፅረት ምስትንፋስ ብቕልጡፍ ሕክምናዊ ረድኤት ክንሓትት ኣሎና። ካብ ገዛ ቅድሚ ምውፃእና ኣብ ከባቢና ንዘሎ ናይ ጥዕና ማእከል ቴሌፎን ብምድዋል ኩነታትና ክነፍልጥ ይግባእ። ዝተንቀሳቐስናዮ ቦታታትን ተራእዩና ዘሎ ምልክታትን ንነግር። ብድሕሪ እዚ እቶም ሰብ ሞያ ጥዕና ዝህቡና መምርሒታት ክንክተል ይግባእ። ባዕልና ናብቲ ማእከል ጥዕና ክንከይድ እንተኾይንና ከዓ ብቴሌፎን ዝህቡና መምርሒታት ክንክተል እንተኽኢልና ንካልኦት ካብ ምልካም ንቁጠብ ማለት እዩ። ምስ ዝኾነ ሰብ ግና ቀጥታዊ ርክብ ብቕፅበት ከነቋርፅ ኣሎና። ኮቪድ-19 ክታበት ኣለዎ ዶ? ክታበት የብሉን።
ንምክልኻሉ እቲ ዝበለጸ መንገዲ ኣእዳውና ብቐጻሊ ምሕጻብን ምስ ዝኾነ ሰብ ቀጥታዊ ምትንኻፍ ምውጋድን እዩ። ኮቪድ-19 መድሃኒት ኣለዎ ዶ? ክሳብ ሕጂ መድሃኒት ኣይተረኽቦን። እቲ ቀንዲ ምልክታት ማለት ረስኒ፣ ሰዓል፣ ሕፅረት ምስትንፋስ ብምንካይ ምኽሪ ሰብ ሞያ ጥዕና ብምስማዕን ግና ድሕነትና ከነረጋግጽ ንኽእል። ኮቪድ-19 እንተሒዙና እንታይ ክንገብር ይግብኣና? ሕክምናዊ ኣገልግሎት ንምርካብ እንተዘይኮይኑ ኣብ ገዛና ኮፍ ክንብል ኣሎና። ህዝባዊ ቦታታት፣ ቤት ትምህርቲ፣ ስራሕ፣ ትራንስፖርት ካብ ምጥቃም ክንቁጠብ ኣሎና። ኣብ ገዛ እንተሎና ንካልኦት ኣባላት ስድራ ቤት ንኸይንልክመታን ኣብ ሓንቲ ክፍሊ ክንዕጸሎና። ናይ ገዛ እንስሳታት ከም ከልቢ፣ ድሙ እንተለውና ክንትንክፎም የብልናን። ናብ ሓኪም ቅድሚ ምኻድና መጀመርያ ቴሌፎን ክንድውል ይግባእ። ምኽንያቱ ኣቐዲምና ኩነታትና እንተነጊርና ሰብ ሞያ ጥዕና ዝሓሸ ኣገልግሎት ክህቡና ስለ ዝኽእሉ። ኣፍናን ኣፍንጫናን ዝሽፍን ናይ ገጽ ማስከራ ክንጥቀም ይግባእ። ካብ ኣፍናን ኣፍንጫናን ዝወፅእ ትንፋስ ምራቕ ስለ ዘለዎ ንምትሕልላፍ ኮሮና ዓዳሚ ስለ ዝኾነ እቲ ሕማም በርቲዑና ናይ ምስትንፋስ ጸገም እንተስዒቡልና ግን ኣብ ክንዳና እቶም ጥቓና ዘለዉ ሰባት ማስከራ ክጥቀሙ ኣለዎም። ክንስዕል እንከለና ኣፍናን ኣፍንጫናን ክንሽፍን ኣሎና። ነቲ ዝተጠቐምናሉ ሶፍት ወይ ጨርቂ ኸኣ ብጥንቃቐ ንጉሕፎ። ብኡ ንብኡ ኣእዳውና ብሳምናን ማይን ብውሕዱ ን20 ሰከንድ ክንሕጸብ ይግባእ። ናይ ገዛ ቑሑ ብሓባር ክንጥቀም የብልናን። ከም ፒያቲ፣ ማንካ፣ ቢኬሪ ዝኣመሰሉ ኣብ ገዛ ንጥቀመሎም ናውቲ ናይ በይንና ክንፈሊ ይግባእ። እቶም ንበይንና ንጥቀመሎም ናይ ገዛ ቑሑ እውን ብግቡእ ብማይን ሳምናን ክሕጸቡ ይግባእ። ኩሉ ግዜ እንትንክፎም ኣብ ከባቢና ዝርከቡ ነገራት መዓልታዊ ምጽራይ ከም ጣውላ፣ መኽፈቲ ማዕጾ፣ መፍትሕ፣ ዓይኒ ምድሪ፣ ቴሌፎን፣ ናይ ኮምፒተር ኪቦርድ፣ ማውስ፣ ናይ መደቀሲ ኮሞዲኖ ዝኣመሰሉ ኣብ መዓልታዊ ህይወትና እንትንክፎም ነገራት ከነጽርዮም ይግባእ። እቶም ቀንዲ ምልክታት ምስ ተረኣዩና እቲ ቫይረስ ኣብ ኣካላትና ይስዕርር ዲ ዘሎ ዋላስ ይሕሸና እዩ ዘሎ ንምፍላጥ ቀጻሊ ምክትታል ክንገብር ይግባኣና። ኮቪድ-19 ካብ ኣካላትና ከም ዝወፀን ንመቕርብና ይኹን ንኻልእ ሰብ ከም ዘይንልክም ኣብ ዝረጋገጸሉ እዋን ካብ ውሸባ ወይ ነብስኻ ምንጻል ወፂና ንቡር ዕለታዊ መደብና ከነካይድ ንኽእል። ናጻ ምዃንና ንምርግጋጽ ግና ናይ በዓል ሞያ ምኽሪ የድልየና። ብሓፈሻ ዘይኮነ በብውልቀ ሰብ ስለ ዝካየድ ናይ ግድን በዓል ሞያ ናጻ ምዃንና ክነግረና ኣለዎ። ሬድዮ ኤረና ሰላም ዝኸበርኩም ተኻተልቲ መደባት ራድዮ ኤረና ከመይ ትኾኑ? እዚ ወትሪ ዓርቢ ዝቐርብ መደብ ኣብ ግዜና እዩ። ኣዳላውን ኣቕራብን ሽሻይ ገብርሃንሴ ምስኹም ዝጸንሕ ዝሓለፈ ዓርቢ ብዛዕባ መጽሓፍ ኢማ ኩሉ ናይ ግዳያት ግዳይ ዝተርጎመ መምህር ፍቕሩ ኣርኣያ ዕላል ከም ዝካየድና ዝፍለጥ ኮይኑ ሎም ድማ ካልኣይ ክፋሉ ሒዘልኩም ቀሪበ ኣለኹ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ኣብዚ ግዜ እዚ ይኹን ወላ ቅድም ኢሉ ኣብ ሕብረተሰባት ናይ ትንዕቁና ይኹም ወይ ይንዕቁና እዮም ዝበሃል ኣዘራርባታት ክዝረብ ጸኒሑ እዩ። ብዙሕ እውን ተኣማኒ ኮይኑ ጸኒሑ እዩ። ሕጂ እንታይ ዓይነት ሳዕቤን ይህልዎ እቲ ትንዕቁና ይኹም ወይ ከዓኒ ጸልኡና ይኹም ዝበሃል ካብ ሓደ ናብ ሓደ ዝወናጨፍ ዘረባታት እንታይ ሳዕቤን ይህልዎ? ካብ ተመክሮ ናይቲ ንስኻ ዘንበብካዮን ዝተርጎምካዮን መጽሓፍ ወይ ካብቲ ተመክሮ ናይ ሩዋንዳ ተምርኩስካ? هو ብጣዕሚ ሓደገኛ ጽልዋ ኣሎ። ብፍላይታ ሬድዮ RTLM ዝነበራት ዋን ሪናይና ኣብታ መጽሓፍ ክትሰብኮም ከላ ነቶም ህዝቢ እንታይ ኣትብልታ ሬድዮ
توم حرصوت نابنت قداي قراتنا كمي كنقبرين عيلو مسع زمزمو أبقراتكم أبتهلولو وزمو خومن براتكم من كابيركم هيتفلايو مخنياتو زومات ما ناب سعرن قطقاتن يمتحابي يمزلو مو حانت توتسي ولادا تطبون تتانيحاتكم قتلوا هذا نقر قنا يترسعو ولا تمن مخاني ترفوني مو نتهتان ونقتلوا يبلونو حجي تن معكنات راديو ويتي فمهورات مرحت هايمانوت عزيز صوتو ترى قليل يكونن انا ابنت ابقل اوان ونسمعنا يرنا خمسي حدا فليت نشي حامما حنت دمون بزحاتاناتو قالنا بلكا توم كان على قرحنت سبكو سبات نبعلم ولا حنت يكونن تنسوم زرسنو حزب كن يقتلني موت مالك دحريو انتاي تلقى انت بلقى حدا كم زعينت قرحنتي زغانن زراتن زعنا حسب نبعلو مليسو هابتي من دلدون يتصنع تنسو زرسنو حزب كن عبدخنات نابدخنات كاموت ناموت يدخيل لذي توم مهراتن طلوت سبات مرحت هايمانوت مرحت هاجر زوتوم قالات تنققلهم طلوهم حلافنتهم كردوهم يجبا نسوم تزيت تنقو حزب خنا حلم الله نابنتي كم زين القاش بحالالو امش تجي زين ابن حزن نتي بيتسبسي كم دبك دبرو جدا كم سنه دبر حزنا لك على هذا حزنا مثلا وحياو قلنا كنا وحقو زنبعن زبوهن تبيت بيتسبي سن يمثل عنبر ايكونان دحر تاريخين بقى دموزن وسيدان ابغزن كمين يربها خياي كبلا خلوات وانا تي سدراموات كن بتسم تفطروا اثر تبكن قوزون يقن مالتي حانت زي حانت بالناجن لعلزوم كلهم لعلزوم تقسم انا حنا سلوا زلوان كن اديتات قند وسنت اكلنا حبت سبع احواتي ما كل مول امنا بار بي اف كم زي خوسون ابتمرتي عوتات زغورم صلوا انا يديمي اديتات او عليتاويان سرقتي جاجوتي قنعات حياوت قالت تغبرهم خلان اديتات زصلوان زفريطن ناي مصاي ولتو مهور نقح حقنيا مغبارو اعتقالون اذ بلكاتي حنت صدرا قتلون كيتلون تتمعبلن كيتمعبلن ادو وسانيتا تعيات صدراويتات زي بلو هاجر كا وي عالم ترغم يبلون اتي قشي نتن بعل إما كله عقبوان زنبرة السو كمان يبلانيو أبشحن شعتي من 53 أب 73 كابز خف رئة أب بيت خرسيان أب ستاديوم من فلا بيت خرسيان كا يعقوب نيرهم يزبلان حجي تحبرت حسب كابت زحالة فسل زي تمهرديو وكاتهم نتي تصلي زغسغس زلو كابت زحالة فسل زي تمهرو سل زي عقوب ديوم انتي تعزب تخا تزقل لأن خمس عينات نايكر فنتي نقدر كوك هم جمرتو هاي قاتمي تزحشة من قدي هاي تقاتم مثل خالات تزقل لأن تزحشة تنه حتى أم ساعات وقتي حزبك بوم عينات نايكر فنتي لاين ما توقن كم دي ما كل زوا سدتو نايقرا مباها حال تبع سقوم تتزي وسيفا كل كنا ناتو عنزات راح يدتت كم زي تقتيلني حوي ميتني أنا كم مالتي نعم كم دم مالت كلام كحوم موت شعو بغلي لتطوعي بلني حتى عند حتي نايكر فنتي لاين اتيو بعلال كوي سوسي حجي اديتات زبح بكل زي امنهن عالم زبح كونتاكت اوارس مستقام دند وانا اديتات علولو علالات زسر قالو ما حساسبا نقولك قليل يكونن يتو غدا بحزو حساسبا بعبيو تبلط انا حسا خنفتح ادقنستيو حجي بو خيدالو دقنستيو خمهارا مقالتي كانت تساني نظري فتي تغبط قالتي كل ጊዜ صبق ويسو دحريو تي ناي تحساسبا ولا تمهرون زم اكتيفيست نريونكو ناي تمرتي ادم يبلو منجل خفات تاعتي بمورال دي متسالكا تي نز ነገር بمدب نخالوت سبات تمحلالكو وي ندي تكمناشتو كم نابراح يتكاون نتن ابتا يوتيوب دقطارا دقائق قطر كتبل وي لايك تقطر كم عينت حدغኛታት ነገራት ተስፈ ተለኻቲ ዋጎኦም ስخر ደሎ ወጥሰብ ጊዜያዊ አግራሲ ንወለዶ ከዕኑ ዝኽእላት ሓሳስባ ከም ስለዝኽእል ትምሁር ሓላፍነት ስምዖ ለወቲ አኮም ዓይነት ፓብሊክ ወላ መራሒ ናይ ኩሉ ዓይነት ነገር ማለት
من دحرشام دينا وحمكا تزوخنا كحلو نعم سمعان كلس تعملوا يبدون يا إذا كبز عينت ترقيوتات أو حدا هاجر نحر الله خوينه وين نحر ترقيوتات نحر جميرو اتزلوا منقستي ويتزلوا سيستم بحيلي نحر داني كعبد أو وي بحيلي نتي شجر كفتحه نحر كيلو نحر فتينو ديو تيتاو زخون ولاس نحر قدي فو بعلو كفتح يلو نحر قدي فو يو نتأ قدي فو ديو زحيش ولاس بحيلي نحر عابيت أو مو نحر تقيت أو يزحيش كلتي من عطو مزازا لو تي هزو خنا كحلو كنترول نا جبركاسي كنترول زي انترفنشن صبو يقول لك زي قال هزبي خنا كحدلو مترشاكو عبيد كان دي كون عبيد كان خاب دغوت يقتلو خدنتي حجتي هزبن كنا حلو لو تي فقري تي حولنا تي نخال سب صبو نغار مغبار كنا عهون مخان امزي اقدم تغسل كات نحكي تدرا صبو غيرهم لمس نحيونا عاد حر معقوبي صدق عيات تدراك نيرتي كلا دبلوانو ولا عيات من بارم انا عاوني تقيم مارتي هم زي الرئاسات راي كونسي نهاجر ملوكو تسال اتحساسي بحث زاد وقت كابا فاميلي عفوا اجي تا فاميلي عندي مسرت ناي تي حضرتك تا فاميلي تعيطوا هنا الناس نجي جزا امن فوكس غزو سب اجعيو غزو غبرت له هم عينت عليك او نغرات متخل له خاب حوات خاب تبابي حق حجر نعم قوامي حق جمر نو ذو خونه يبلون كان ذو نحسر يبلناني الكاس اتا طاقات راي نيش عيو غزان بحسريو نفس وقت سبع فاميليون تبابيون قال سب قالنا ناكو عيو غزا سرح مالك كيف فحكا الله بناشو نغرات جمر تعليق ناي فقط صح مالك إذا انتقلك حتى أبي إرترا أب بزحات عليتات ويكاني قبيلاتات نبولو وي بهيرات نبولو فخمز بالستقط وي استعبت مفللات كم زولو زارولو زخا من إرترا صايتو سلا زحازو يمبر شجر سلا زيل أيقونان وي بزح كبيد حربايتا الله زبلولو مزيت سامع دي خاصخه I wish كان زي حجتي أبدأ إلى بمعدو بريء الله نجارات بأكل تزفنت أنا رأسي اللي ترد عني في عبير تراس لتتغطى تبغى دي في ما يلن كتلالي محال يلن كتب له يكون هذا أنت أتهزق عقله شكان دخان نعم كتال دبت تاريخ ديبلنا مقنعها ناشتو وسناك نجارات جريفة صبغي طبعا بخاطر أقدم مهاي تجمع رخلة تعالى حلو مش غلل سلازي بمجمارو عبد أجاي راديو إيرنا ناسا دمسي إرتراويان كم تعزب تخ اتي سدرا بيتاتنا إيرترا أب حلوف زتمركوس ألوتاو علالات كعلل تسمعو دي خوالاتي منقسي أي سمعوني ويتم نيتأتا أي سمعوني نتي معلتاوي تزرب زراباتات أبايتي وياب سدرا بيتات مالتيو أب معلتاوي هوتو تحبرة السب كاب حدا كبابينا وكاله خبابي زعلوا له علالات ويقيمتها له ديو بزيكاتي حبرا وشجر وريد وزر له حرك اب كرنتي تي حونتاو منفستي ناي اسلام كريستياني كان زي مثل الله منفس الله انا صبو نغير اكثر اندسو علفو مالتي دحير كاغا لهم زي ابدل غلا تريخ انا ناي جمس قابل يعني ناي غلا زبلناش نغير الصقور باب عادل تغاننا مثل امزي بفصم حدا يبلعني اب زعد تبرك الله ابي تي مالت كادي ادي ساعه مالتي يجي كاب حدا بيت مرتي فولنتار المهر انده او حجهم مثال على كله سنسيتيف يوم بلعت الكايم قالت زعري حاجات تقبر دلها امثل وفتنونا يلا انت عبدتي ولا مجمرت انا الناس ذكرت خوينا كلهم ابوناتن كومون مفتي زحفوا اب حويت وتيز نبر قال مسجد ولا حن القران اب متحف قدس الذي هو معنا فلالا اجي اسوتات لبعلو مسرتي قوم غير كانت حزبي حقن كاتن ترحقون ايتي تتنقص نايتي دبلو مسرتان نغرات حجي ذاتهم بجكا public لخمزي اقدمهم باباسات غبروا تايدي كونسي بقول كون كهنات تتابعوا يبلون الناس فلالا كهنات يكون مشايخ كتابعوا يبلون حزبو كان تعبرهنتو حاوسن كفاقرن تزحبو صبو كوين سمعن انت كلاي نزي درخيت زخون اب حلف زلكا مرداتان تهبو ترجماتن وينتر الله مثلني نحلف اب حلف تبديله توصيع نحر تبلو كان كخم اليت ولا كان بوليتيكيا ولا خم مهور ولا خم حبرتسب نتي تبدل يو تبلو زلخا
ዘካሕስ ይኻትደሊ ወይ በሓይልኻ ድዩ ወይ ብፍትሒ ድዩ ወይ ብኻልእ ድዩ ማለት እዩ እዞም ነገራት እዚኦም ሕጂ ኣብቲ መጽሓፍ ተንጸባሪቖም እዮም ኣብቲ ኣብ ሩዋንዳ እውን ተንጸባሪቖም እዮም ቅድሚ ሕጂ ከምዚ ገይሮምና ዝበሃል ከም ሓደ ነቲ ድልየቶም ከም መራጎዲ ወይ ንኽትግብርዎ ከም ምኽንያት የምጽዎ ነይሮም ነዚ ብኸመይ ክፍታሕ ዘለዎ ወይ እንታይ ያለካ ትዕዝብቲ ሕጂ በታ መጽሓፍ መሰረት ክንሪኣ እንተኾይና እዚኣ ኢማኩል እንታይ ኣትገብር ወላ ኢማኩል እኮ ከም ሰብ ከብዳ እዩ መጀመርታ ከምዚ እንዳጸለየት ከላ ከመይ ኢለ ነዚ ናይ ምሕረት ተግባር እዚ ክገብሮ ኢላ ኣብ ውሽጣ ምስ ነፍሳ እንዳተቃለሰት ከላሲ ስዑ ከዓ ሓደ ቆልዓ ኣድዩ ተቐቲላስ ናይቲ ቆልዓ ድምፂ ክትሰምዕ ሓዲራ ንንግኡ ደኺሙ ኣኽላባት ከዓ ሕኒን ክብሉ ምስ ሰምዐቲ ኣብ ወዳዳኣ ናይ ህይወቱ ርዳእኑ ሕጂ እንታይ ትብል ኣታ ኣምላኽ ነዚኦም ዲኻ መሓርዮም እንደለኻ ነቶም ድውፅዑ ዘለዉ ግዳ ክጽልየሎም ሕደገኒ ነዚኦም ሲጽልየሎም እኒየ ትብልኖ ኣብ መጨረሻ ግን እዚኦም እውን ደቀይ እዮም እቶም መወቲ ደቀይ ስኺ ጓለይ ኩልኹም እዮም ደቀይ ንዓይ ዝብል መልሲ ምስ መጻ ኣብ ውሽጣ ያ ድሕሪኡ ናብቲ ናይ ምልዋጥ መንፈስ ተኣትዉ ሕጂ እቲ ከምዚ ሕነ ናይ ምፍዳይ መንፈስ ዘይኮነት ኣብ ውሽጡ ኩሉ ሰብ ገለ ነገር ምስ ተገብረ ወይ ምስ መሰሎ ወይ ከዓ ከምኡ ኢሎም ምስ ጎስጎስዎ ገሊኦም ታሪክ ከምኡ መስራዓት ሒዞም ምሰምሰልዎ እቲ ሰብ እንታይ ክገብር ዘሎ እቲኦም ዝበደሉ ኣሕዋትና እዮም እቶም ተበደልቲ እውን ኣሕዋትና እዮም ኩሉ ሓወይ እዩ ናይ ዝብል መንፈስ እንድሕር ጌርካ ኩሉ ግዜ ናይ ምሕረት መንፈስ እንድሕር ጌርካ ውሽጥኻ ኩሉ ግዜ ነቲ ዝመፅእ ዘሎ ወሎ ዝሓሸ መንፈስ ተንፅፈሉ ማለት እዩ ኖ ከካሓሕሱ ኣነ ከምዚ ክገብር እየ እንድሕር ኢልካ ግን ታቸይን ከማይ ላይ ኣትኸይድ ባዕንኮ ከዓ ሓደ ካሓሕሱካ መፁ ማለት እዩ ሕጂታ ምሕረት በቃ ኣነ ምሒረ ኣለኹ ነናይ ነፍሱ ኣነሲ ናብ ሕነ ምፍላይ ኣያትነ ካብ ሓድሽ ከምዚ ኢለ ሃይለ ክጅምር እያ ናይ ድብል መንፈስ ነቲ ሃገር ሰላም ክህቦ ክእሎ ወላ ንዓለም ማለት እዩ ኣብዚ ግዜ እዚ ኣብዚ ማሕበራዊ ሚድያ ከም ንሪኦ ዘለና ሕጂ ብፍላይ ገኒኑ ዘሎ ኣብ ኤርትራውያን ንሓደ ሰብ እንድሕር ገለ ተባሂሉ ወይ ገለ እንድሕር ወሪድዎ ተባሂሉ ወይ እንድሕር ወሪድዎ ብትኽክል ካብ ከምዚ ስለ ዝኾነ እዩ ካብ ከምዚ ስለ ዝኾነ እዩ ወዲ ክስተ ስለ ዝኾነ እዩ ዝበሃል ጉኑን ኣዘራርባታት ንርኢ ንሰማዕ ኣለና እዞም ምልክታት እዚኣቶም ናበይ ይወስዱና ትብል ስኻ ሕጂ ድሪኦ ዘለኹ ኣነቲ ብዙሕ ገፊሕ ፍልጦ ዘይብሉ ሰብ ንስደት ኩሉ ተገፋፊቱ ኮይዱ መስለን ዝፈልጥን ዘይፈልጥን ብሓባር ሕጂ እቶም ንእሽ ድበሉ ከምዚ ሓይሊ ድስምዖም ብቐሊሉ ድረስኑ እሞኻ ገለገለ ክፍኣት ግብሪ ዘለዎም ከዓ ነተን ነገራት ምስቲ ናይ ቴክኖሎጂ ሓይሊ ተጠቂሞም ስእልን ገለን ገይሮም ከመሳስልዎ እንድሕር ፈቲኖም ትሽግር እዩ ሕጂ ሓደ ናብ ሓቂ ክትበፅሕ ምፍታን ማለት እዩ ከምኡ ሓንቲ ገለ ክሊፕ ሪአ ነይረ ቀዳማይቲ ሓሶት እያ ድሕሪኡ ምስ ረኣኻያ ናብቲ ሓቂ ምስ በፅዓካሱ ልክ ሓቂ መሲል ነይሩ ንዓይ ዳሓን ተረኣኻያ ፈፂሙ ሓቂ ዘይኮነ ሕጂ እቲ ሰብ ሓደ እቶም ጥዒ ድበሉ እቶም ኣብ ኩሉ ኣሎ እንዲቲ ራሽናል ዝኾነ ሰብ ኣብ ዝተፈላለየ ሃይማኖት ኣብ ዝተፈላለየ ዓሌት ብዙሕ ራሽናል ሰብ ኣሎ እዚኦም ራሽናል ሕጂ ወይ ከዓ ስነ መጎጣውያን ንብሎም ሰባት ስቕ ምባል ክሓድጉለዎም ከምዚ እንታይ ኣተወና ኣነ ምባል ሓዲጎም ብውሕዱ ነቲ ጥቕኦም ዘሎ ጥቕኦም ዝመስል ሰብ ሓሶት እዩ ዝከይልካ ኢሎም ሓቂ ናይ ምንጋድ ንቅድሚት ገጾም ወፂኦም ሲ እንዲ ተሓቢኦም በቶም ዝጋገዩ ዘለዉ ሰባት ዝድነቑ ኣክሽን ምውሳድ ክጅምሩ ኣለዎም ይግድሰኒ እዩ ኣነ እውን ክብሉ ክኽእሉ ኣለዎም በብውሕድነን ናብታ ሰብ ከተረድእ ሲ ይከኣል እዩ ነቲ ዘቐርበካ ሓሶት እዩ መን ኢልኩም ከምዚ ተወፂዕና ገለ ክብሉ ከሎ ኣርየ ኣሎ ኣርየኒ ኣትሕዘኒ እናበልና ነነቲ ይቐርበና ይንብሎ ኣካል እንድሕር ከነርድኦ ክኢልና ኩሉ ሰብ እቲ ፀገም ኣብዚ ግዜ ዝኾን ዘሎ ከምቲ ዝበልናዮ ቀድማ ኣቢልና እቶም ኤሊት ንብሎም ወይ እቶም ኣክቲቪስት ንብሎም ዋላ ተጣበቕቲ ሰብኣዊ መሰል ክኾኑ ይኽእሉ ፖለቲከኛታት ክኾኑ ይኽእሉ ምሁራት ክኾኑ ይኽእሉ ኮነ ኢሎም እዮም ነቲ ስራሕ ሒዞሞ ዘለዉ ኮነ ኢሎም እዮም ክስቶ ወዲ ክስቶ ስለ ዝኾነ እዩ ከም ዝግበር ዘሎ ዝበሃል ዘሎ ሕጂ እቶም ብግርህነት ነቲ ሰዓብቶም ሕጂ ኣለዎ 10,000 ሰዓብቲ ኣለዎ ንሓደ 5,000 ሰዓብቲ ኣለዎ ንሓደ ልዕሊኡ እውን ሰዓብቲ ኣለዎም እዞም ኩሎም ኣሽሓት መንእሰያትን ዓበይትን ነቲ ነዊሕ ዓመታት ዝተኸተልዎ ዝሰምዕዎ ዝነበሩ ሰብ እንድሕር ዳኣኒ ከምኡ ስለ ዝበለ ከዓ ዝሰምዕዎ እንድሕር ኣለዮም ኮይኖም እንታይ እዩ ትፍታሕ ክኸውን እሞ ሕጂ ስቕ ኢሉ ብማዕዶ ብዙሕ ጥዑይ ሰብ ከሎ ወላ ሓንቲ ኣክት ደይገብር ዘሎ ጥራሕ ኣብኡ ከሎ ድግረም ከም ዝበኣኻዮም ጤሞታት ዝገለ ጥራሕ ኢሉ ሱቕ ዝብል ሓሶት እዩ ምባል ምልማድ ወላ ንኣብነት ገለ ትቃወሞ ሰብ እውን ክህሉ ክእል ሓሶት እንድሕር ብዛዕባኡ ዝዛረባ ኣሎ ነቲ ስኻ ትቃወሞ እውን ሓቂ ክትዛረብ ክትገል ኣለካ ይብል ዘለኹ ስለ ድሓን እዚ ጠላዒና ስለዝኾነ ሲ
كما إلى تقيد قال كتكون سيبلا أنت حكي إذا حسوتي حسوت نزغانا نجار حدا قول عصابوت إيلو نو ديا بخمزيان كمزيان حسوتي إيلو خانو عم زفشل بزحتو عيسى بالله تحبيسه اللي تعرفه دله هجنا عوسي زيادة حكينا بلد الزارف سبسق ما تتقلالو بغلل دبلت عبنت وكافي حانت جاني شكلك مش نيرا قدام أي قالوا البريزيدنت سياسة تمرع قال لي لهم كورك تايب دورات غني هو قالي كانت الهدكة يا قولي كانت نوا هو حجزي رأيه كندي ومناد مثلو من جتات من زيافهم بب تفعل عليه من قد جيرم بولي بول بتعاطل عنيرم حاجة أيقونن مبال جاسي أبتي دمبتي تتوقف دمبتي أيتمن سك حق طرحة خندلك حسوت عزي أتدار وهذا اللي هم يلو حدثي نسلا حق مالتي نسلا نابت مخان دي كونسي تحق خندلك خوف دبلوها تعيات سبعتين قدميت قطعون قوت لهم فنيم لهم تي ميديا سمك هم تراح قبلهم دلوا يدهب كمتي إما كل دلني هبيو دبلتهم حرد هذا ده بلو هبيتهم هذا بقر حنتي بقالة دعبة وي تفعل عليهم يدو دعبة سي توم تعيات انت حتى أتداقل لها لهم رمو زي تقدسهم كاب حما أنا قرر مقبع كمان في تعيد كنسو indifference كم زي أيتوننيو يلو ريحي قد الله سب زيادة قبل السطرح زي كنا وعيل حد يلون بتم لا تزاربوا الصغ يلو زريقهم زلوا سبات قد دايك خوني حانت معالتي وينسوي بيتسبوه of course أي ترفقان عوض بتي حاول كل شيء بيخلي بلا بتحرك أبديت قطع ترى لدرجة مسبتها كمزي كاب زحمة كورونا فيروس تفقوا عليه كونات وي بهايمانات بدل مثل لا أتبي وقف صيد الناس لابعين هيدا جبت مرتا أو وحدة سبات كله حان بقولوا العصر ما بيستطيعوا قال لك جيجا يزقل ما زي كلا خلون نه هالك لحرف زيت كلا خلون لدرجة مسبتها واجواء سبل كانوا سبل كانوا بس جوار سبل كان سرح كبير هون ولا تفتح دخلت هون زي نبلو زلنا حجي أبي إرترا حجي أوشت إرترا كسب زنبر كان سخاز زدحرة جزية مسلز وزخاسي كسب حجي زلوا كنتات على كحبريت أنا فلوت أون حجي أتي ولا أنت نبرة ونا أبي إرترا ناشتو أنت نبرة عبيت وأنت نبرة سي مستبهراتنا يتحبر تسب حداق ويرسعي وين نجارات أبكرم تحقق لك كان زي مخاد نقدم يطرح متمات بزعب حلوف كندتي جوهي زي سمعوا بمخانو كان بلج هذا الرأي خير راديو إيرنا ناتا دمسي إرتراويان إذا تحسوا بزي أي تزازمن زخبركم تقاتلتي سالساي كفالوز مزعر بيحزلكم كقربي سلام نخلنا راديو إيرنا